ቻምፒዮን ኤርትራ ሆን ከለኻ ብዙሓት ንዝናትካ መንገዲ ተጠቂሞም ኣብ ዘለኻዮ ደረጃ ክበጽሑ ዝደልዩ ብዙሓት መንእስያት ኣለዉ እሞ ነዚኦም ምናልባት እንታይ ምኽሪ ወይ ማዕዳ ምለገስካሎም ነርካ? ሕጂ እንታይ ድዩ ኣሚርሓው እቲ ኩሉ ሰብ ይፅዕሪ ኣብ ኤርትራ ዘሎ ይፅዕሪ ሰብ የለን ማለተይስ ኩሉ ይፅዕሪ ብፍላይ ንዓጀማ እዮም ዝበዝሑ ብምሎም ሲ ዳርጋ ቤላ ምሳይ ሕጂ እቲ መገሻታት ክበዝሕ ኣለዎ እቲ መገሻታት ተበዚሖም እዮም ንሶም ክረኣዩ ድኽእሉ እምበር ኣብዚኣ እንታይ ሞ ኩሉ ሳይክሉ በዓል ይድገዝእ ክንደይ ሸሓቲቡ መግቡ በዓሉ ብክንደይ ሸሓቲቡ ይድገዝእ ኩሉ ሰብ በዓል ይድገዝእ ሕጂ ይረድኦም እቲ ዝፅዕርዎ ዘለዉ ግን እንድሕር መገሻ ተዘይብሎም ክረኣዩ ይክእሉኒ ሕጂ ብብዝሕ እቲ መገሻ ተሎ እዮም ክረኣዩ ድኽእሉ ሕጂ እቲ መገሻ ኸ መን ትወስድ ኣለኻ ኣብ ኤቭሪ ሬስ እንድሕር ፕሮፌሽናል ትወስድ ኣለኻ ናይዚ ዓዲ ቤን ክምረፁ እዮም ሕጂ ናይቲ ዛ ዓዲ ዘሎ ተፃዋታይ ብብዝሕ ትወስድ ኣለካ ኣነ ከምናተይ ማለት እዩ ኣነ ኣብ ድበዝሐ ኣይገይሽኒ ማለት እዩ እቲ ኣነ ከለኹ ሲ ይፈልጦ ነይረ እቲ ኣብቲ ኤሪተል ከለኹ ኣታታይ ማተቶም ፕሮፌሽናል ኩሉ ይገሽዎ ገለ ብል ነይረ ሕጂ ብኸምኡ ኣነ ኣይገይሽኒ ምሻሉ ዕድልተዎም ነቶም ናይዚ ዓዲ ዘለዉ ሕጂ ትፍተን ተተሳዒሮም ትስዕር ወይ ትሰዓሪ ናይ ግድን ኣይኮንካን ኩሉ ግዜ ትሰዓር ሕጂ ኤርትራ ሲ ኣብ ናይ ኣፍሪቃ ኩሉ ግዜ ቀዳሚት እያ ሕጂ ኣነ ሕና ኣብቲ ናይ ደገ ኢና ንወዳደር ዘለና ሕጂ እቲ ናይ ኣፍሪቃ ነቶም ናይ ኣስመራ ጥራይ ይሰዶ ኣነ ከምናተይ ሲ ናይ ኣስመራ ሰዶም ተተሳዕርካ ትሰዓር ትሰዓር ተኾንካ ትሰዓር እቶም ካልኦት ዓዲሲ ኣይምፃን እዮም ፕሮፌሽናል ሕጂ እንድሕር ነዞም ናይ ኣስመራ ትወስሶም ተለኻ ጥራይኻ እቲ ዝሓፍ ክብል ዝኽእል እቲ ምጥማት ተረዲእኻኒ እቲ ምጥማታት ነተን ጋንታታት ሲ ቤን ጥሞት ኣለዉ ሕጂ በዓል ዝኣክሽ ቆልዓ ኣብ ኣልጀርያ ገለ ፅቡቕ ዓወት ገይሩ ሕጂ ዝኣክሽ ፀብለል ኢሉ ሕጂ ጋንታታት ክረክብ ይኽእል 100% ሕጂ ከምኡ ነቶም ናይ ኣስመራ እንድሕር ውስጥ ተቢልካ የምናው ሓደ ክልተ ፕሮፌሽናል ግብር ኣቢልካ ማለተይሲ ነቲ ዓይነት ኮርሶ ክዕግዞም ማለት እዩ ነቲ ቁርብ ስለ ዘለዎም ተሞክሮ ስለ ዘለዎም ንዖም የርእይዎም ሕጂ ብኸምኡ ኣነስ እየ ድብል ነቶም ናይ ኣስመራ ብብዝሒ ተጊሽካ እዮም ክጥሞቱ ይኽእል ሽዑቲ ናይ ፕሮፌሽናል ናይ ዓድና ከዓ ሓፍ ብል ማለት እዩ ከምዚ ማለተይሲ ከምዚ ኸማና ማለተይሲ ሓፍ ትብል ኣይሆፕ ሕጂ ዕድለኛ ተኾንካ ማለት እዩ እዚ ሕጂ ናይ ዕድል እዩ ናይ ፈጣሪ እንድሕር ናትካ ተይልካ ናትካ እምበር ኣነ ካብ ናይ ኤርትራ ካብ ኤርትራ ልዕሊ ኩሎም ትሬን ሰሪሐ ገለ ይኮንኩን ኣምፅእ ግን እታ ዓድል ሲ ቻይና ግሽ ኢለ ምስ ኤሪተር ምስ ናሽናል ቲም ደይኮነስ ሚልተሪ ግሽ ኢለ ተዓወት ረኽብ ኣቢልያ ብዕድል እታ ዓድልካ ረኺብያ ማለት እዩ ሕጂ ናይ ዕድል እዩ ናይ ምሻሉ ፀፅሑፍ ትእሰብ ኣለዎ ግን ትፃዕር ምሽ ሽዑ ነቶም ናይ ኣስመራ ትወስዶም ዕድልካ ትርኢ ሸ እዚ እቲ ናተይ ማለት እዩ ንዓይ ከም ዝረኣየኒ ማለት እዩ ሕጂ እንድሕር ተጊሽካዮም ኢኻ እቶም ናይ ኣስመራ ክረኣዩ ድኽእሉ እምበር ሕጂ እንታይ ትብሎም ደይኮነሲ መገሻ ክበዝሕ ኣለዎ ይብል ኣነ እንታይ ክብሎም ንሶም ዳገብሩን እዮም ኩሉ ግዜ እኮ ሰሪሖም ጨፈፍ ብሉ እዮም ምሳና ተረይን ይሰርሑ ገለ ሰርሑ እቲ መገሻ እቶም ናይ ኣስመራ ተወሲዶሞም ግን ይረኣዩ ማለት እዩ